ሓደጋ ወራር ዕስለን በጣ ብዝተፈላለዩ ከባብታት ዞባ ደቡብ ካብ ዝረአን ኣብዚ ኣብ ዘራእቲ ጉድኣት የብፅሕን ተሃለወ እቲ ሓደጋ ንኸይጋደድን ዝኸፍአ ጉድኣት ንኸየብፅሕን እንሪኦ ዘለና ዝተዋደደ ስራሕቲ ምኸተ ዓብዪ ኣበርክቶ ዘለዎ እዩ። እቲ ሓደጋ ከቢድን ዘይተገመተን ብምዃኑ እናተጋደደ ክኸይድ ዘለዎ ተኽእሎ ሰፊሕ ክኸውን እውን ስለ ዝኽእል ኩሉ ብትግራዋይነቱ ኢደ ኢድካ ኢሉ እጃሙ ከበርክት ይግባእ ኢሉ ሎ መልእኽቲ ምስዮት እዚ ዕለት ጥዕና ሃበልና ዝኸበርኩም ተመልከትና ዲw ኢንተርናሽናል ኣብ ብምክትታለልኹም ምስዮት ዜናና ጀሚሩ ሎም ናብ ዝርዝራቶም ድማ ክሰግር እዩ። ምዜናታት ዝዕለት ሰለሞን ገብሩ ምስ መሰረት ገብረ እግዚኣብሔር ምሳኻትኩም ክንፀንሕ ኢና። ኣብ ውሽጥን ወፃእን ዝነብር ትግራዋይ ኣብ ትግራይ ጋጢሙ ዘሎ ዕስለን በጣ ንምምካት ዝገብሮ ዘሎ ፃዕሪ ዝነኣድ ኮይኑ ሕዚ እውን ንዝወራር ንምምካት ብኣካል ብናውትን ገንዘብን ዝገብሮ ሓገዝ ኣጠናኺሩ ክቕፅለሉ ቢሮ ርክብ ህዝብን መንግስትን ትግራይ ኣብ ዘውፅኦ መግለፂ ፀዊዑ ኣሎ። ኣብ ስልጣን ዘሎ ዘይሕጋዊ ጉጅለ ኣብ ልዕሊ ትግራይ ስነ ኣእምራዊ ቁጠባዊ ፖለቲካውን ፅዕንቶታት ንምንብርካኽ ህዝቢ ትግራይ ድማ ፃዕሪ ይገብር ስለ ዘሎ ይኹን እምበር ግን ህዝቢ ትግራይ ዝጀመሮ ሓድነቱ ኣጠናኺሩ ክቕፅለሉ ከም ዝግባእ ድማ ተመልኪቱ ኣሎ። ተወሳኺ ሒዝና ኣለና ፍርያት ማህፀን ትግራይና ዋዕሮ ጓል 22 ዓመት ጅግና ኣትሌት ለተሰንበት ግደይ 27 መስከረም 2013 ዓ ም ምሸት ንምሸቱ ኣብ ሃገረ ስፔይን ከተማ ቫሌንሽያ ብፃዕራ ሓዱሽ ሪከርድ ብምምዝጋብ ዓለም ዘስደመመ ድሙቕ ታሪክ ፅሒፍ ኣላ። ዕንቁ ትግራይና ጅግና ኣትሌት ለተሰንበት ግደይ ንዝሓለፉ 12 ዓመታት ብጅግና ኣትሌት ጥሩነሽ ዲባባ ተታሒዙ ዝፀንሐ ሪከርድ 5,000 ሜትሮ ብዝተፈላለዩ ኣካላት ዘጋጠማ ማሕለኻታትን ዕንቅፋታትን በታቲኻ ንሒን ወነን ሰኒቓ ብናይ ባዕላ ብልሓትን ጥበብን ንዓመታት ዝዘለቐ ሪከርድ ዶኹዓኹ ዓቢላን ብልዕሊ 5 ሴኮንድ ኣመሓይሻን ንግስቲ ኣትሌቲክስ ዓለም 5,000 ሜትሮ ክትከውን በቒዕ ኣላ። ኣብዚ ሰሙን እዚ ዋዕሮና ኣትሌት ለተሰንበት ግደይ ዓወት ኣብ ዘድረረትና እዋን ኣብ ደቡባውን ደቡባዊ ምብራቕ ትግራይና ዝነብር ህዝብናን ሓይልታት ፀጥታናን ምስ ብሄራዊ ክልላዊ መንግስቲ ትግራይ ኢድ ንኢድ ተተሓሒዞም ደኺሙና ሰልኪውና ከይበሉ ዕስለ በረኻን በጣ ዕልምልሙ ንክጠፍእ ኣብ ምርብራብ ይርከቡ። ኣብ ካልእ ከባብታት ትግራይን ወፃእን ዘሎ ህዝብና እውን ናይ ማቴርያል ገንዘብን ሞራልን ሓገዝ ኣብ ምግባር እዩ ዘሎ። ብምዃኑ ረብሪብና ዝብል ቃል ዘየስምዑ ልምዓታዊ ሰብ ሃፍትን ነጋዶ ትግራይናን ብናይ ባዕሎም ተበ ግሶም ንዝተፈላለዩ መንፀጊ ኬሚካላት መግዝእ ዝውዕል ገንዘብ ከወፊ እውን ጀሚሮም ኣለዉ። እዚ ተጀሚሩ ዘሎ ወፍያ ተጠናኺሩ ከም ዝቕፅልን እውን ብሄራዊ ክልላዊ መንግስቲ ትግራይ ወሕስ ናይ ሎምን ፅባሕን ትግራይና ዝኾነ መንእሰይና ድማ እቲ ኩነታት ምስ ተፈጥረ ከመርቃይ ረቢቡ ሕድረያታቱን ኣሓቱን ኣሕዋቱን ከይዕበረ ብጉልበቱን ብፍልጠቱን ንምሕጋዝ ዝከኣለ ኩሉ ከወፊ ጀሚሩሎም። ነዚ ኣብ ዓርሰ እምነት ዝተመርኮሰ ናይ መልኣቲ ህዝብና ህልኽ ዘወድእ ርብርብ ብሄራዊ ክልላዊ መንግስቲ ትግራይ ዘለዎ ክብርን ንኣዳንን ትገልጽ መኸተም በጣ ሓዊስካ ኣብ ኩሎም ዓውደ ግንባራት ዝህቦ ዘሎ መራርሓ ኣጠናኺሩ ከም ዝቕፅለሉ ድማ ደጊሙ ከረጋግጽ ይፈቱ። ብ25 መስከረም 2013 ዓ ም ዘብቅዐን 4 ኪሎ ዓሪዱ ዘሎ ሽፍታ ኣሃዳዊ ውልቀ መላኽ ጉጅለም ካብ ፌደራል ንትግራይ ዝለኣኽ ዝነበረ በጀት ከልኪል ኣለኹ ብምባል ኣብ ልዕሊ ህዝቢ ትግራይ ኩናት ብዕሊ ኣዊጁ ይርከብ። ኣብዚ ክፍለጥ ዝግብኦም ኣብ ዝሓለፉ 29 ዓመታት ካብ ፌደራል ናብ ትግራይ ዝለኣኽ ዝነበረ ናይ ቤጀት ድጎማ ህዝቢ ካብ ዝኸፍሎ ግብሪ ተሰሊዑ ዝለኣኽ ብፅሒት እምበር ትካቦ ኣይኮነን። ቀደም ቀደም እውን ህዝቢ ትግራይ ብፅሒት እምበር ወላ ሓንቲት ቀይሕ ሳንቲም ብመልክዕ ርጥባን ወይ እውን ምፅዋት ካብ ማንም ኣካል ለሚኑ ዝፈልጥ ኣይኮነን። ኣሽንኳይዶ ሕጋውን ቅብልነትን ዘይብሉ ኣሃዳዊ ውልቀ መላኽ ጉጅለም ብሕጋዊ ገባብ ስልጣን መንግስቲ ዝሕዝ ዝኾነ ኣካል እውን ብፅሒት ህዝቢ ትግራይ ናይ ምኽልካል ስልጣን የብሉን። ይኹን እምበር እዚ ሓላፍነት ዘይስምዖ ኣረመናዊ ኣሃዳዊ ውልቀ መላኽ ጉጅለም ጎረሮ ህዝቢ ትግራይ ንምንጻፍ ማለት እውን እቲ ጉጅለ ቅድም ክብል ጅባ ህዝቢ ትግራይ ከድርቀ ኢሉ ዝፈከሮም ዋላ ተግባራውን ተገብሮም ህዝቢ ትግራይ ክደናገጽ ክምብርከኺኢልካ ብደውካ ካብ ምሕላም ሓሊፉ ካልእ ትርጉም ዝውሃቦ ኣይኮነን። ምኽንያቱ ድማ ህዝቢ ትግራይ ኣብ ዝሓለፉ ብርክት ዝበሉ ዓማውቲ ምድርን ሰማይን ጠሊሞሞ ኣብ ቀላቅል ጫፍ ምፍራስ በፂሑ ኣብ ዝነበረሉ እዋን እውን እንተኾነ ፈፂሙ ዝተንበርከኸ ህዝቢ ኣይነበረን። ስለዚ ድማ ካብ የማነ ጸጋም ዝሳወሩ ዘለዉ ተጻብኦታት ንምምካት ዋላ ሕፍኑ ቆሎ ቆርጢሙን ፖለቲካዊ ዋዒኡ ኣሕይሉን ብሄራዊ መንነቱ ነኽቢሩ ንቅድሚት ንምምራሽ ሙሉእ ድልውነት ከም ዘለዎም ግብአከይ ዝፍጽሞ ዘሎ ጉጅለን ጎተቱን ክፈልጥዎ ይግባእ። ኣብ መወዳእታ እዚ ንጥፍኣት ዝተኣኻኸበ ኣሃድኣዊ ጉጅለ ውልቀ መላኺ በጀት ምኽልካል ጥራሕ እንተይኮነስ ኣብ ቀጻሊ እውን ዝተፈላለዩ ስጉምትታት ከም ዝወስድ ካብ ዝገብሮ ዘሎ ምንቅስቓስ ንምርዳእ ዘጸግም ኣይኸውንን። ስለ ዝኾነ እውን ሕድሕድ ትግራዋይ ስነ ኣእምራዊ
አካላውን ስነ ልቦናውን ድልውነቱ በመሕያል ዳያስፖራ ትግራይ ድማ አምባሳደር ህዝብና ኮንኩም እትሰርሕዎ ዝነበርኩም ዘኹርዕ ትግባር ብዝተዓጻጸፈ ገባብ ብምፍጻም ብድምር ህዝቢ ትግራይ ወይ ከፈተኺሉ ከም ዋዕሮና ለተሰንበት ግደይ ተወሳኺ ሓዱሽ ታሪክ ከምዝፅ